ካብ 7.5 ቢልዮን ንላዕሊ ህዝቢ ዝነብረላ ዓለምና ውሽጢ ዝገርም ንምእማን ዘጸግሙን ኣፈጣጥራ ተስተውዒሎም እዮም። እዞም ተፈጥሮውን ተዘይተራእዮም ዘረባ ዘይእሙን እንትኾኑ እዚ ናይ ሎሚ መደብና እውን ኣብ ዝተፈላለዩ ወቕትን ቦታን ንምእማን ዝኸብዱ ኣካላዊ መልክዕ ሒዞም ዝቐረቡ ካብ 10 ንላዕሊ ናይ ዓለምና ሰባት ንሪኤሉ ይኸውን። ሰላም ክቡራት ተኸታተልቲ ከመይ ትህሉ ሎማዓንቲ ድማ ከም ትልሙድ ዝገርም ዛንታ ሒዘልኩም መፅእ ኣለኹ። ሰናይ ምክትታል ክገብረልኩም እናተመነኹ መጀመርታ ግን እዛ ቻናል ሓዳሽ ስለ ዝኾነት ሳብስክራይብ ምግባር ደገፍኩም ግለጹልና ናበልና ናብ ኩሉ ንኽባጻሕ ከዓ ላይክ ሼር ግበርዎ የቕኒየለ። ቀዳማይ አንቶኒ ፍሌሬዶ ይበሃል። ካብ ቁልዕነቱ ጀሚሩ ፍሉይን ሕልፍ ዝበለን ካሊእ ገጸ ባህሪ ንምምሳል ዝለዓለ ድሌት ዘለዎ ብምዃኑ ተንቀሳቐስ ምስሊ ሒዙ መፅኡ ኣሎ። እዚ ውልቀ ሰብ ሰውነቱ ከምዚ ዓይነት መልክዕ ዘትሕዞ ብውቃጦ እንትኾን ናይ ዓይኑ ብሌን ከይተረፈውን ቆፂል ገብሮ ኽኢሉ እዩ። መልሓሱ ንኽልተ መቒሉ ኣፍንጭኡ ናይ ላዕለዋይ ከንፈሩን ቆሪጹ ግንባሩ ሓቢጡ ተፈጥሮ ዝሃበቶ መልክዕ ብምቕያር መፍርሒ ዝኾነ መልክዕ ሒዙ ተረፈ። ወሰን ዘይብሉ ድሌታቱ ንምርካዕ ኣብ ዝተፈላለየ ግዜታት ብዙሓት ውቃጦን መጥባሕትን ኣካይዱ እዩ። ካልኣይ ዲዴር ዝተወለደሉ ኣብ ኮሎምቢያ እንትኾን ብዘይተለመደ ኩነታት ሓደ ገዚፍን ጥርፍን ስጋን ቆዳን 40 ሚእታዊ ሰውነት ሸፊንዎ ናብዚ ዓለም መፅኡ እዩ። ሕቑኡ ምስ ኢልያስ ጉልጓር ዝመሳሰል ብምዃኑ ምኽንያት ወዲ ኢሊ ዝብል ሳጓ ወፂዎ እዩ። ቤተሰቡ ናይ መጥባሕቲ ዝገብሩሉ ዓቕሚ ብዘይምንባሮም ነዊሕ እዋን ምስ ፀገሙ ንኽጸንሕ ተገዲዱ እዩ። ኣብ ሓደ ግዜ ኣብቲ ከባቢ ኣብ ዝሕተም ጋዜጣ ህይወት ታሪኩን ምዝራብ በቂዑ እዩ። ብኡ ዝተለዓለ እውን ቦር ተጣይሹ ብዙሕ ናይ ሓገዝ ኣእዳው ተዘርጊሖምሉ በቲ ዝተኣከበ ገንዘብ እውን ኣብቲ ገዚብ ኣካላቱ ክልተ መጥባሕቲ ተገይሩሉ እቲ ፀገም ንዘለኣለም ተፈቲሕሉ ከምኡ እውን ዲደር ከም መሓዙቱ ከም ኖርማል ሰብ ህይወቱ እናመርሐ ይርከብ። ሳልሳይ ትሬስ ጆንሰን ዝተወለደ ብህይወቱ ናይ ምቕጻል 0% ኮይኑ ዝነበረ እንትኾን ዓብዪ በረድ ዝመስል ኣብ ክልተ ዝተመቐለ ናይ ፍንጭኡ ነዃል ከምኡ እውን ዘይተለመደ ናይ ርእሰ ኣቀማምጣ ዘለዎ እንትኾን ብኡ ዝተለዓለ እውን ካብ ክሳዱ ንላዕሊ ሚዛን ዘይሕሉ እንትኾን ኣብ ሓንጎሉ ዝበፅሕ ጽዑንቶን ንምቅላል እውን ርእሱ ዝተስተኻኸለ ቦታ ንምትሓዝ ብዙሕ መጥባሕቲ ገይሩ እዩ። ዶካትር ብህይወት ክተርፍ እዩ ኢሎም ዘይተጸበይዎ ስለ ዝነበረ እዚ ተኣምረኛ ቆልዓ 13 ዓመት እንትመልኦ ሕድ ተፈጢሩሎም እዩ። ከምዚ ዓይነት ናይ ጥዕና ኩነታት ሒዞም ዝተፈጠሩ ሰባት ኩሎም ብህይወት ምቕጻል ኣይኽእሉን እዮም። ራብዓይ ክላውዲዮ ቬራ ወይ ከዓ ዴ ኦሊቬራ እዚ ብራዚላዊ ውልቀ ሰብ ርእሱ ብሕቑኡ ናብ ታሕቲ ዝተንጠልጠለ እንትኾን ከምኡ እውን ዝተዋላሸወ ከንፈር ኣለዎ። ብኡ ዝተለዓለ ዋላ ሓደ ሰብ ክነብር ኢሉ ዘይሓሰበ እንትኾን ኣብ መወዳእታ ግን ዓብዪ ተማሂሩ ናይ ሒሳብ በዓል ሞያ ኮይኑ ካብኡ ሓሊፉ እውን ኣብ ዝተፈላለዩ ናይ ዓለምና ሃገራት እናተዘራረበ መነቓቕሒ ዘረባ ገይሩ እዩ። ሓምሻይ ሳይክሎክስ ቤቢ ሓንቲ ዓይነ ህፃን ብምባል ትፍለጥ ጨቕላ ህፃን እንትኾን ናይ ኢንዶኔዥያ ነባሪት ካብ ዝኾነት ሓንቲ ሰበይቲ ዝተወለደት እንትኾን ዝተወለደት እውን 5 ኪሎ ግራም ተመዚና እያ ዝተባሃለት ህፃን ኣብ ግንባራ ሓደ ዓይኒ ዘለዋ ጥራሕ እንትኾን ካልኦት ናይ ኣካላታ ክፋል ግን ዝተማልአ ነበረ። ኣብ ኣፋ ብዝተገጠመላ ኦክሲጅን ተሓጊዛ ንእሽተይን ተጸንሐት እኳ ብዝሕዝን ኩነታት ኣብቲ ለይቲ ህይወታ ክሓልፍ ክኢላ እያ። ናይ ኣካል መጉዳእቲ ናይ ተዓሸል መልዕሊ ወለዳ ኣብቲ መንደር ውሽጢ ኣብ ሓደ ናይ ማዕድን መውፅእ እናሰርሑ ስለ ዝነበሩ ነታ ህፃን ናይ ሜሪኩሪ ምግላፅን ናይ ሕማም ቫይረስ ክኸውን ከም ዝኽእል ሓኻይም ይጥርጥሩ እዮም። ሻድሻይ ማንዲ ሴለር ዝተወለደት ዝተፈለየ ኣፈጣጥራ ብዘምፅእን ናይ ዓሌታዊ ሕማም ስለ ዝነበረ ውፅእ ዝበለን ዘይተለመደን ኣፈጣጥራ ብዘምፅእ ናይ ዓሌታዊ ሕማም ተጠቃዒት ኮይና ስለ ዝነበረ ብጣዕሚ ውፅእ ዝበለን ዘይተለመደን ዕቤት ኣብ እግራ ስለ ዝተፈጠረ ናይ ክልቲኡ እግራ ጥራሕ 95 ኪሎ ግራም ዝምዘን እንትኾን ንሱ እውን ህይወታ ከቢድ ገብረላ ክኢሉ እዩ። ከምኡ እውን ንዓኣ ንምንቅስቓስ ብዝጥዕም መልክዕ ናይ ኢድ መቆፃፀሪ ጥራሕ ዘለዎ መኪና ተሰሪሕላ እዩ። ሓደ ሕክምና ጌራ ትፈልጥ እንትኾን ብኡ ምኽንያት እውን ፀጋማይ እግራ ተቆሪፁ እንትኾን ደጊሙ ብቁልጥፍ ክዓቢ ጀሚሩ እዩ። ኮይኑ ግን ሕዚ እውን ዶካትር ሓደ መዓልቲ ዘላቕ ዝኾነ ናይ ሕክምና መፍትሒ ከም ዝገብሩላ ተስፋ ጌራ ህይወታ ትቕፅል። ሻውዓይ ሳምበርሰን ይበሃል። ፕሮጀሪያ ንዝተባሃለ ቀታሊ ሕማም ዝተወለደ እንትኾን እዚ እውን ሰውነቱ ብቁልጥፍ ንኽኣርግ ዝገብር ዓይነት ሕማም እዩ። ወለዱ ብዛዕባ ሕማሙ ንሰባት ግንዛቤ ንምዕባይ ናይ ምርመራ ፋውንዴሽን ኣጣይሾም በቲ ጉዳይ ኣገልግሎት ይህቡ። ሳም ካብ ቁልዕነቱ ጀሚሩ ንሰባት ብዝገብሮ መነቓቕሒ ዘረባታት ወለዱ ኣብ ጎኑ ብምዃን ይሕግዝዎ ነይሮም። ኣብ ህይወቱ ብዙሕ እንቅፋት ከም ዘጋጥሞ ይፈልጥ እዩ። ይኹን እምበር ብኣብዝሓ ሓጎስ ዝምንጥሎ ዝነበረ ኣይኮነን። ብባዕል ሓላፍነት ካብ ምውሳድ እውን ኣይእጉዶን እዩ።
እዚ ጀግና ቆልዓ ኣብ 17 ዓመቱ እዚ ዓለም እንተ ተሰናበታ እኳ ናቱ ናይ ህይወት ፍልስፍና ግን እናተዘከረ ይነብር። ሻምናይ ዚዮን ክላርክ ተባሂሉ ብጽዋዕ ናይ ዓሌት ሕማም ተጠቃዕ እንትኾን ካብ መዓንጡ እውን ታሕቲ ዘሎ ናይ ሰውነት ክፍሉ ዘይብሉ ዝተወለደ እንትኾን ከምኡ ኮይኑ እውን ፍሉጥ ጉልበተኛን ብጥንካሬኡ ዝፍለጥ ቆልዓ ኮይኑ እዩ። ናይ ህይወት ጅማሮኡ ኣብ መሐብሐብ ምጸንሐ ብ17 ዓመቱ ሓንቲ ሰበይቲ ንኽትዕበዮ ወሲዳቶ ካብ ሽዑ ጀሚሩ መዕበይቱ ብትህቦ ፍቕርን ሓልየቱን ህይወቱ ክልውጥ ጀሚሩ እዩ። ጻዕሩ ሰሚሩሉ እውን 20 ሜትር ርሕቐት ብኢዱ ብምጓዓዝ ኣብ 4.78 ሰከንድ ብምውፃእ ፈጣን ሰዓት ብምዝጋብ ናይ ዓለምና ክብረ ወሰን ኣብ ኢዱ ክእቱ ኽኢሉ እዩ። ታሽዓይ ኒሳን ዝማን ኢሊ ዝተባሃለ ቆልዓ ዘይተለመደ ጠባይ ሒዙን ሓድሽ ነገር ናይ ምምሃር ጸገም ሒዙ ናብዛ ዓለም ተቐላቐለ። መብዛሕትኡ ግዜ ኣብ ጫካ ቦይኑ ኮይኑ ኣብ ሳዕርና ደቀሰ ይሕልፍ ዝነበረ እንትኾን ናይቲ መንደር ሰባት እውን ህበይ ወይ ከዓ ጉሬላ እናበሉ እናጸውዑ የጨንቕዎ ነይሮም። ኢሊ ከባቢኡ ኣይፈትዎን ነይሩ። ብሓደ አጋጣሚ ግን ናብ መራኸቢ ሓፋሽ ይበጽሕ እሞ ብሚልዮናት ክረኣይ ካለ። ብኡ ምኽንያት እውን ንኢሊ ብዙሕ ገንዘብ ምውጻእ ተጀሚሩ እዩ። ኣዲኡ ብዝተገበረላ ሓገዝ ናብ ቤት ትምህርቲ ኸይዱ ፊደል ንኽቆጽር ገበረት። ምስጋና ንማሕበራዊ ማዕኸናት ይኹን እሞ ሕዚ ኢሊ ኣብ ዓለምና ተፈላጢ ሰብ ኮይኑ እዩ። 10 እዞም ስእልታት ብ19 ክፍለ ዘመን ዝተለዓሉ እንትኾን ሓንቲ ሰበይቲ ኣብ ጸጋማይ እግሪ ኣቢሉ 4 እግሪ ተመሳሳሊ ፈትሊ ካልሲ ጌራ ከምኡውን ቦቲ ጫማ ጌራ ትወጽእ። ብየማናይ ገጽ ዘላ ሰበይቲ ከዓ ናይ መርዓ ክዳን ጌራ ተጸባቢቓ ትርአ። ሚልተር ካርቤን ትበሃል። ምስ 4 እግራ ዝተወለደት እንትኾን ኮይኑ ግን ሓደ እግራ ጥራሕ ይሰርሕ። እቲ ኻሊእ ምስኣ ተጣቢቑ ዝነበረ እንትኾን ማንታ ሓፍታ ካብ መዓንጣኣን ታሕቲ ጥራሕ ዝተፈጠረት እንትኾን እዛ ፈጣጥራ እውን ንህይወታ ጸጋሚ ገይሩላ እዩ። ኮይኑ ግን ካብዚ ብዝተፈለየ መልክዕ ኮይኑ እውን ኩሉ ናይ ህይወታ ጉዳያት ትኽውን እያ። መደበኛ ህይወታ ክትመርሕ ጸኒሓ ኣብ 19 ዓመታ ሓዳር መስሪታ 5 ቆልዑ ወለደት። እስካብ 60 ዓመታ ኣብ ምድሪ እንተነበረት እኳ ናይ ጥንካሬ ተምሳሌት ሰባት ኩሎም ክፈልጥዋ ዝህንጠውላ ናይ መዘራረቢ ርእሱ ጉዳይ ነበረት። 11 ኒክ ዲስሜስቲክ እዚ ናይ ማሕበራዊ ኮኸብ ከም ካልኦት መደበኛ ቆልዑ ብሰላማውን ጥዕንኡን ተሓለወ ዝተወለደ እንትኾን ጸኒሑ ግን ሓደ ዘይተለመደ ዕቤት ሰውነት ከርኢ ጀመረ። ሕበጣቱ ነዋሕቲ ነርብታት ክበጽሕሉ ዝገበረ ናይ ዓሌታዊ ሕማም ከም ዘለዎ ብምርመራ እንተረጋግጽ ግንዛበ ንምጭባጥ ታሪኹ ንሰዓብቲ ምዝራብ ቀጸለ። ክልተ ናይ መጥባሕቲ ሕክምና ገይሩ ኣብቲ መጥባሕቲ ግዛ ጠቕላላ 180 ስፌት ተኣናጊዱ ካብኡ እንድሓር እውን ንሳልሳይ ግዜ ንመጥባሕቲ ቆጸሮ ዝተተሓዘሉ እንትኾን ኣብ ገጹ ዘሎ ካብ መጠን ላዕሊ ክብደት ይንኬለ እዩ ኢሉ ተስፋ ገይሩ እዩ። ብተወሳኺ እውን ንምርመራ ኣስተዋጽኦ ይገብር እዩ ተባሂሉ ይፍለጥ። ሰላም ፍትዋት ተኸታተልቲ እስካብ መወዳእታ ምሳይ ስለተረኸብኩም ኣመናና መስገንኩ ከም ተዘናጋዕኹም ከም ዝተምሃርኩምን ተስፋ ይገብር። ብቐጻሊ ንዝርግሖም መደባትና ንኽትረኽቡ ሳብስክራይብ ብምግባር ንቐጻሊ ሓደሽቲ ዝዝርግሖም መደባትና ክትረኽቡ ትኽእሉ ኢኹም። እስካብ መወዳእታ ምሳይ ስለጸናሕኩም ካብ ልብና መስገንኩ ሰሰናይን ኩላትና ቻው።